አንድ መቼ ቆይ ልጨርስና ልስሽ አንዴ ሌላ ልጨርሱ። የዚች ልጅ ሀቅ ምንፈልግ እንደዚህ አለ 40-50 ሺህ ሰው ተሰብስቦ የሳውዲ አምባሲ አለ። ያ አረመኔ ደላላው ከጅዳ ማኖ ይላካት ፈሰስ ብሎ እየኖረ ጅዳ እሷ እየተሰቃየች እሱ ሲፈልግ ይመጣል፣ ማነው ይደነፋል፣ ሲፈልግ ምን ታደርጋላችሁ ይላል፣ ሲፈልግ ሌሎቹን ድርዮች አምጥቶ ያሰድባል ህዝቡን። ገባ? ይሄኛ መስራት መችሎ ምለው ዲፕሎማሲ ነው። ምን መሰለ አምባሲው አሁን ቅርብ ጊዜ እኔ ከወጣሁት ከጂዛኑ ቅርብ ጊዜ ነኝ። አብረን ነው የምንሰራው ነበረ። ደህንነቱ ጋር እዚህ ቆንስላው ጋር ነበረ። የአንድ ግሩፕ ነበረ እንደዚህ አይነት የሚሰሩ ሰዎችም የመጠራ ምናምን ነበረ እና አሁን ሰውየው አንድ እዚህ የሚሰራ ነበረ ሰው ወጥቷል፣ ተቀይሯል ወደ ኢትዮጵያ። ዋናው ኃላፊ የነበረው ማለት ነው። አሁን እንደ አዲስ ማህወር ካለ እንጃ እኔ አላውቅም፣ ግን በፊት ግን ነበረ ግሩፕ ነበረ። ልያዝ ነበረ እኮ እኔ ቢኖር ኖሮ ጂዛን ቀጥታ ይመችም ራሱ ይያዛል ነበረ እኮ። ኖ ኢትዮጵያ አምባሲ ያለው ምን ችግሩ ዲፕሎማሲ ያድን ጭንቅላታችን ዲፕሎማሲ አለ እንትን ይለያል፣ ህጉ ይለያል። ና ኢትዮጵያ ሆኗል ህግ ና ኢትዮጵያ ለካ ኢትዮጵያ አምባሲ ለካ ነው ከሚመስል ከና ኢትዮጵያ አምባሲ ከሚመስል ና ኢትዮጵያ አምባሲ ቅድመ ሕዚ ታጊያ ካሚ ገርና ንሰርሕ ነርና መሲልካ ምስና ኢትዮጵያ አምባሲ ንሰርሕና ሃለና ማሕወር ነርና የተረዲካ ቆንስላ ኮሚኒቲ ድህነት አካላት ምስቶም ናይ ትምና ዓዲ ዝተዋቀረ ሓይሊ ነይሩ እዩ። ካብኡ ግን ከም ዝሰርሑ ወንጀላት ኣብ ከተማ ኮይኖም ደለልቲ ይኹኑ ዝጨውዩ ዝነበሩ ናፃርኻ ብስነ ስርዓት ብሕጊ ምቕራብ ነይሩ እዩ። ሕዚ እቲ ሕጊ ቀረባ ግዜ ኣነ ካብቲ ዓዲ ወፅአ እየ። ካብኡ ከዓ ንላይለ ካብቶም ዓበይቲ ብሰብ ስልጣናት ዘፃርዩ ዝነበሩ ሕጊ ማሓውር ኮሚቴ ተጣይሹ ዝነበረ ከዓ ንለ ተቃይሮም ኣለው ለአዲስ ኣበባ። ሕዚ ናታቶም ተተኪያ እውን ጓል ኣንስተይቲ እያ ኸይና ዘላ እሞ ሓድሽ ማሓውር ተጣይሹ ትክክል ኣምባሲ እውን ድጋፍ ክህብ ይኽእል እዩ። ከምዚ ሕዚ ግን ለሎ ይመስለኒ ኢለ ይሓስብ ከምቲ ኣነ ንፈልጦ ኣነ ናይ ኢትዮጵያ ኣምባሲ ብመንግስቲ ኣይፍቀድን እዩ ላላ ኣይፍቀድን ሕጊ ክነግረካ ናይ ኢትዮጵያ ሆነ ናይ ኢትዮጵያ ምርካ ኣለኹ ናይ ኢትዮጵያ ሆነ ናይ ሳዑዲ ኣምባሲ ኢንተርናሽናል ደሎ ሕጂ ሃንሳብ ዘብሎ ኣውስትራልያ ኣለኹ ምሽ ናይ ኣውስትራልያ ኣምባሲ ናይ ሳዑዲ ኢሜል ጀነራል ኢንፎርሜሽን ታኒ ይፈላለዩ ኣውሮፓና ስዑድ ይፈላለዩ ተነግረካ ስለ ዝነበርክዎ እኮ እዩ ይፈላለዩ እቶ ናይ ተዓዲ ሕጊ ስዑዳውያን መንግስቲ ናይ ተዓዲ ካብ ኣምባሲ ሪፖርት ለይተገበረ ነገር ክሕዘ ይኽእልን እዩ ጭራሽ ማለት ኣብ ከምዚ ነገር ክኣተ ይኽእልን እዩ። ኣብ ተጠርጠርቲ ኣብ ናይ ሽፍትነት ኣብ ናይ ዓመፅ ዝተሰማርዮም ድለላ ዓይነት ተሰማርዮም ዝሰርሑ ኣካላት መጀመርታ ትእዛዝ ካብ ኣምባሲ ዝወርድ ካብ ኮሚኒቲ ዝተፃርየ ሓበሬታ ሒዙ እዩ በአካል ከወርድ ዝኽእል እምበር ቀጥታ ማንኛው ተረኛ ሰብ እዚ ደላላይ ሽፍታ ኢሉ ልሕዘሎ ኣካል የለን። ኣብቲ ዓዲ ኣለዉ ናይ ባዕሉ ሕጊ ኣውሮፓና ስዑዲ ይፈላለዩ ምክንያቱ ፍትሑ ሕጊ ጨንፈር ስለነበርኩ እዩ ዓሚቆ ዝነገርካ ዘለኹ ኮሚቴ ነይርና ኮ ይብለካ ኣለኹ መንግስቲ እታ ኮሚቴ ግን ሕዚ የላን ሓድሽ ተቃይሮም ስለ ዘለው ስለ ኩልና ስለ ተቃይርና ዘሎ ካልኦት ኣለዉ ኣካላት እንደገና እዚ ኮሚቴ ጣይሾሞ ይሰርሑሉ ገና ክሓትት እያ ኣነ ልባዕለይ ይመችውን ከም ድሌት ኮይኑ ወኞፍቲ ዓዲ እቲ ሕጊ ፈሊጦም እዮም ባይዘወይ ሕጊ ፈሊጦም እዮም ዝሰርሕዎ ዘለዎ ፍቲ ከዓ ኢለ ኢለ ሓስብ ከምዚ ቀፅል እቲ ህጉ ኣይፈልጦ ነይረ ሕጊ ህጉ እንተኮይኑ ኣነ ሕጂ ኢሜል ገይረሎምስ መልሲ ረክበ ካብቲ ናይ ሳዑዲ መልሲ ላይክ ፕሮሴስ ኢሎም ናይ ካብቲ ናይ ሳዑዲ ኤምባሲ ኢሎም ዘብደሎም ማለት እዩ። ግን ሃው ፋር ደ ጎ አውደን ቢ ሹር ክንደይ ፋር ኣውሮፓ ነዚ ይረአዮ ኢማራት ከይንካ ኣውሮፓ ሃገራት ከይንካ ዋላ ትፈልጠን ድኻ ኣነ ስለ እውነት ስለለቆምኩ ነው ትክላ ምቕናይ ከምዚ ኢልካ ተካፍአን ዝነበርካ ሓደንጋይ ሰማዕኒ ኣለካ ትፈልጠን ላእየ ሓጢኣት ቤት ሰርሕ ዘለኹ ኣብ ጎኒ ውፅዓ ስለዝኮንኩ እኔ ምቕናይ ምን አለ መሰለህ እኔ ግፈኛ ሰው ብሄር አለው ብዬ ታቀኛለህ። እኔ ቆይ አንዴ ላውራ ጠየቀኝ ኮሚቴ አድርጋ ይኸውልህ እኔ ዋናይ ምንድነው የሚለው ነገር አላውቅም። ሆኖም ግን እዚህ ጋር ካወራው አንፃር ተነስቼ ግን እናገራለሁ። ምክንያቱም እዚህ ጋር ሚዲያ እስከወረ ድረስ የሚዲያ አስተያየት ነው የምሰጠው። እንደ ሚዲያ አስተያየት በማንኛውም የህገወጥ ሰው ዝውውር ግፈኛ ነው። የህገወጥ ዝውውር ከህገወጥ ሰው ጋር የሚቆም ሰው ራሱ ለእኔ ከእነሱ ጋር የሚደግፍ ሰው ለእኔ ገዳይ ነው፣
አረመኔ ነው፣ ጨካኝ ነው። ከሴት ሊል ያልወጣ ብዬ ነው የማስበው። በሀና ዙሪያ ሀና የአማራ ተወላጅ ስለሆነች ሳይሆን ሀና ብሔሯን ነቅታ አድርገን ሳይሆን የምንደግፋት ወይ ደግሞ ድምፅ የምንሆናት ሰው በመሆኑ ተውና እንደ ኢትዮጵያዊነት ተውና ሌላ ነገር ሰው በመሆኑ የአርአያ ሥላሴ ፍጡር በመሆኑ በእሱ ላይ የሚደርስበት ግፍ ድምፅ መሆን አለብን። ይሄን ስል ግን ትናንትና በምትሰራው ስራ ላይ የነበረ ስራ ላይ ተሞርክዘ ከግለሰቦች ጋር በነበረ ቂም ላይ ተሞርክዘ እዚህ ጋር አላስፈላጊ ኢንፎርሜሽን እየሰጠ የራስን ጥላቻ መውጫ ግን ትክክል አይደለም። ምቅና ያስታረገው የነበረ ይሄ ነው። ፋክት ነው የምነግርህ። ምቅና እያደረግ ሚታርግ ልመልስልህ አንድ የሚታርግ ሀዲ ሚትጎሪዮ ሚታሌ ከምቲ አይደ ዳይሬክት ይዛረበን ሞ አነ ደለኸው ነገር አለ ተረዲኽኒ ስለዚህ ወይ አነ ኸወርድ ወይ ከዓለለ ከምዚኦም ዘወር ሰባት ቢቢዲዮ ደዮም ክትይቁ ተኸይኖም ይጠይቁ ተለይቶ ኖ ምቅና ኣብዚ ሓደ ነገር ክነግረካ 98 ይሰብልዎ ለኣኻኮ ጓልጭለይ ታመስግነካ ድኾነ ኣዋን ዓዳጋጣሚ ስሕባትካ ዳኣ ምኳነ ላይ ፈልጠካ